ሽግርካ ንክትፈትሕ ኣብ መጀመርያ ኣብ ካናዳ ዝረኸብካዮ ስራሕ ምስራሕ ኣገዳሲ እዩ። ዝኾነ ዓይነት ስራሕ። ዝኾነ ዓይነት ስራሕ። ስለዚ ከቢድ ኣይነበረን ማለት እዩ። ኣነ ኣይነበርኩን ዘዕለሉን ሰባት ግን ተፃዋታይ ኩዕሶ ነርካ ኢሎም ከ። ኣይ ቲንክ ቦርሳ ካብ ጀርመናዊ ዲኻ ገለ ቦርሳ ተሸሊምካ ነርካ። ከመይ እዚኣ እስካ ኣለና መጀመርያ? ካናዳ ክኸይደ፣ ካናዳ ዓዲ ፃዓዲ እዩ። ናይ ሽዑ ተረጋጊና ክብለካ ይፈቱ። እንታይ ግን ክብለካ ይደሊ፣ እዛ ሕጂ ዘለዋ ሲ ለሰይ ንኣብነት ሓደ ሰብ ሽግር ኣለዎ፣ ገዛ ክራይ ምኽፋል ተጋብ ዝስእን ክህሉ ይኽእል እዩ፣ ወይ ብሰንኪ ቋንቋ ወይ ብሰንኪ ሞያ ደይ ምህላው ድማ ከመይ ገይረ ክረክብ ገለ ክብል ይኽእል እዩ። ክሓልፋ እዩ፣ ክስሕቀላ እዩ ፅባሕ ንኮ ክሓልፋ እዩ፣ የስተማቕራ ጥራሕ ይብላ። ዛንታ ኮይኑ ዝተርፍ ዝኾነ ነገር። ኢንጆይ ግበራ በቃ። ክትገብሮ ዘለካ እንዳገበርካ ሲ ኢንጆይ ግበራ። ንኣብነት ጥሜት እንድሕር ኮይኑ ሲ ገንዘብ ከተምፅእ ኣለካ ማለት እዩ። ገንዘብ ተምፅኣሉ መንገዲ ምንዳይ፣ ንዓ ድማ ኢንጆይ እናገበርካ ገለ። ግን ስትረስ እንድሕር ኮይኑ ከቢድ እዩ። ኢንጆይ ግበራ ጥራሕ ዝብሎ፣ ድሕሪ ድማ ክትገብሮ ዘለካ ነገር ግበር ጥራሕ ዝብሎ ብናተይ ማለት እዩ። ኣብ ኣዲስ ኣበባ ኮይነስ ዓዲ ፃዓዲ ምዃኑ ጥራሕ እዩ ዝረኣየኒ ነይሩ። ምናልባት ካልእ ኣክሰስ ይህልዎ ዶ ገለ ምናልባት ክህልዎ ይኽእል እዩ። ሳስዋይ ኢኻ ትስደድ ካብ ኣፍሪቃ ናብ ቀዳማይ ዓለም። ካልእ ግን ትፅቢት ዝነበረ ሃይ ዝኾነ ትፅቢት ኣይነበረኒ ቱ ቢ ኦነስት። ብንእሽቱ ዝተሰደደ። ነይርኒ ማለት እዩ፣ ሽም ማለት እዩ። ተወዳዳሪ ዝኾነ ሽም ነይርኒ፣ ይፃወት ነይረ። ኣብታ ቦርታ ድበልክያ ድማ ብብዝሒ ኣመዝጋቢ ጎል ማለት እዩ ዝተመዝገብኩ፣ ኣይ ሚን ዝተሸለምኩ እያ ነይራ ማለት እዩ። ቀረብ ከለኻ ስራሕ ኣሎ ገለ ኢልካ ቀሊል ነገር ዝመስሎም ኣለዉ። ግን ሓደ ያሊሉና ከዓ ኖ ኖ ስራሕ ክደሊ ከሎ መጀመርያ ክሳብ ጫምኡ ዝቕደድ ስራሕ ደልዩ ብእግሩ ከማን ኮለል እናበለ። እዚ ናይ ብሓቂ ድዩ ዋላ ከመይ? ኣብዚ ኣብ ሰዓት እዚ ባስ ባስ እዚ ከተውፅኡ ትኽእሉ ኢኹም ገለ ኢለ ይዛረብ እየ ኣነ። ኣብ መጀመርያ ግዜኹም ከምዚ ገይርኩም ገለ ከምኡ ድብል ሰብ ኣይነበረን ነው ኣብ ሶሻል ሚድያ ወፂኡ። ድሕሪኡ ኢቭን ባዕሉ ኣፍልጦ ኣይነበረን። ጀስት ኣፕላይ ግበር ኬድካ ፎርም ምላእ፣ ሓድሽ ምዃንካ ገለ ይብለካ፣ ኣፕላይ ትገብር። ኣበይ መፀካ፣ ኣብ ገዛኻ ድዩ ድሕሪ ክንደይ መፀካ ድነግረካ ሰብ ኣይነበረን። ኣብ ኣዲስ ኣበባ? ኣብ ኣዲስ ኣበባ ካብ 2019 ጀሚረ ስራሕ ናይ መካኒክ ስራሕ ጀሚረ። ናይ መካኒክ ስራሕ ድማ ቶርኔ ድበሃል እዩ ነይሩ፣ ቶርኔ ድበሃል። ምክንያቱ ወዲ 16 ክትስደድ ከለካ ካብ ኤርትራ ትምህርቲ ኣይትውድእን ኢኻ፣ ኢቭን ሞያ ኣይብልካን ገለ። ድሕሪኡ ግድን ኢኻ ክትሰርሕ ደለካ፣ ክትመሃር ኣለካ ወይ ድማ ክሰርሕ። ሽዑ በቃ ናብ ሞያ ዓለም ማለት እዩ ኣቴ። እቲ ሞያ ናይቲ ዝኣተኽዎ ሞያ ዓለም ድማ ናይ መካኒክ ስራሕ እዩ ነይሩ። ድሕሪ ካብ 2019 ጀሚረ ክሳብ 2022 ኣብቲ ስራሕ እሱ ነይረ ማለት እዩ። ናይ ቶርኔ ድበሃል ስራሕ ሓደ ቤዚክ ማለት እዩ ጀሚረ፣ ተሓጋጋዚ ኮይነ ጀሚረ። ድሕሪኡ ከም ማሽኒስት ኮይነ ይሰርሕ ነይረ ተቆፂረ ማለት እዩ። ኣብዛ ሃለኻ ሃሊኻ ክትንቀሳቐስ እንድሕር ደሊኻ ክትንቀሳቐስ ትኽእል ኢኻ እንድሕር ደሊኻ እየ ዝብል ዘለኹ። እንተዘይደሊኻ ግን ብዙሕ ኣለካ ከተመኽንዮ ትደሊ። ሃገር ክኸውን ይኽእል እዩ፣ ኢኮኖሚ ክኸውን ይኽእል እዩ፣ ብዙሕ ሰበብ ከተምፅእ ትኽእል ኢኻ። ክትንቀሳቐስ እንድሕር ደሊኻ ግን ተስእ ማይ ኣቐብለኒ እንድሕር ኢለካስ፣ እንድሕር ከተቐብለኒ ደሊኻ ከተቐብለኒ ኢኻ። ከተቐብለኒ እንተዘይደሊኻ ድማ ደኺመ ክትብለኒ ኢኻ፣ ወይ ዝኾነ ሰበብ ኣምፂኻስ ንኸይተቐብለኒ ከተምፅኦም ትኽእል ሰበባት ኣለዉ። ስለዚ ክወፅእ ስለ ዝነበረኒ ድማ ወይ ክሰርሕ ወይ ድማ ክቕየር ኢለ ስለ ዝሓስብ ዝነበርኩ ሪዝን ነይርኒ፣ ተስኤ ወፅኤ ይሰርሕ ነይረ ማለት እዩ። ኣብ ሰዓት እሱ ኦፖርቹኒቲ ነይሩ፣ ደሓን ነይሩ ከዓ ሰላም ነይሩ ኣብ ሰዓት እሱ። ዛስዋይ ድማ ኣነ ወፂኤ ክሰርሕ ተገዲደ ከይደ ድማ ወላ ሓደ ዘገደደኒ ኣካል ኣይነበረን። ምናልባት ጋይድ ዝገብረኒ ሰብ ጥራሕ ነይሩ። ኦኬ፣ ስለዚስ እቲ ንዓኻ ናብ ስራሕ ክትከይድ ዝገበረካስ ድሌት ነይሩ፣ ካልኣይ ከዓ ጋይድ ዝገብር ሰብ ነይርካ ናብ ስራሕ ክኸይድ ማለት እዩ። በዛ ኣጋጣሚ ነቶም ኣብኡ ዘለዉ ኣሕዋትናስ እንድሕር ደልዮም ስራሕ ኣሎ። ምናልባት ሕጂ ተኣቢሉ ክኸውን ይኽእል፣ ምስቲ ናይ ፖለቲካ ነገር ከምቲ ናይ ቀደም ዝነበረ ኣይኮነን። ትኽክል። ጋይድ ዝገብሮም ሰባት እንተለዉ ክሰርሑ እንተደልዮም ግን ናይ ስራሕ ቦታታት ኣሎ፣ ክፉት ቦታ ማለት እዩ። ኩላትና ንፈልጦ ኢና፣ ብዙሕ ኣብ ዝደለኻዮ ሞያስ ኣሎ። ኢቨን ክሳብ ናይ ስደተኛ ትምህርቲ ዝህቡ ገለ ነይሮም እዮም። ትኽክል እያ። ስለዚ ብኡ ኢኻ ናብኡ ኣቲኻ። That's great. ኦኬ፣ ኣመፃፅኣኻ ናብ ካናዳ ከመይ እዩ? ኣመፃፅኣ ናብ ካናዳ ከምቲ ኩሉ ሰብ ዝመፀው፣ ገሊኡ ከፊሉ ይመፅእ፣ ገሊኡ ሰብ እንድሕር ሃልይዎ ድማ ናብ ካናዳ ሰብ የምፅኦ ማለት እዩ፣ ገንዘባት ይሒዙ። ኣንፎርቹኔትሊ ግን ንዓና ሰብ ኣይነበርናን ኣብዚ ዓዲ። ከፊልና ኢና መፂና ናብዚ ዓዲ። ኦኬ፣ ብጣዕሚ እዩ ከቢድ ማለት ሰብ የብልካን፣ ሰብ ዝቕበለካ ገለ ትደሊ ኢኻ፣ ሰብ ኣይነበረካን መጀመርያ ክትመፅእ ከለኻ። ምስ መፀኻ ብድሆ ዝኾነካ ወይ ድማ ትፅቢት ነይርካ ዶ? ላይክ ኣብ ካናዳስ ከምዝን ከምዝን ህሉ ኢልካ ትፅቢት ትገብር ኢኻ። እቲ ትፅቢትን እቲ ክውንነት ኣብ ባይታ ዝፀንሓካን ከመይ ረኺብካዮ? እቲ ብድሆታት ከመይ ነይሩ መጀመርያ ምስ መፀኻ? ክትቅይር ከለኻ ካብ ሓደ ዓዲ ናብ ሓደ ዓዲ ዓዲ ጥራይ ከም ትቕይር ዘለኻ፣ ዓዲ ከም ትቕይር ገይርካ ጥራሕ እየ ዝወስዶ ኣነ። ኣደነ ወላ ኣብ ኣዲስ ኣበባ ዝነበርኩሉ ሰዓት፣ ኦኬ፣ ካናዳ ክኸይድ እየ፣ ካናዳ ዓዲ ጸዓዱ እዩ። ካልእ ግን ዝረኣየኒ ነገር ኣይነበረን። ኣነ በቃ ኣብ ኣዲስ ኣበባ ኮይነስ ዓዲ ጸዓዱ ምዃኑ ጥራሕ እዩ ዝረኣየኒ ነይሩ። ምናልባት ካልእ ኣክሰስ ይህልዎ ዶ ገለ፣ ምናልባት ክህልዎ ይኽእል እዩ። ዛትስ ዋይ ኢኻ ትስደድ ካብ ኣፍሪቃ ናብ ቀዳማይ ዓለም። ካልእ ግን ትጽቢት ዝነበረ፣ ሃይ ዝኾነ ትጽቢት ኣይነበረንን፣ to be honest። ምናልባት እንድዒ ካሜራ ገለ ኣብ ሶሻል ሚድያ ስለ ዝርጋሕ ሰብ ብኻልእ ከይርድኦ እምበር፣ ሃይ ዝኾነ ኤክስፔክቴሽን ኣይነበረንን፣ ሃይ፣ to be honest። ክሰርሕ እንድሕር ኮንካ ግድን ኢኻ ንግሆ ትስእ። ሰው ይትስእ ነይረ ኢኻ። ኣብ ካናዳ፣ ኣብ ኣፍሪቃ ሲ በቃ ክነብር ከም ዘይክእል ገለ ይሓስብ እዩ። በቃ እንድሕር ሪጀክት ተባሂሉ ህይወቱ ዘቋረፀ ገለ ገለ ኮይኑ ይስምዖ። ስለዚስ ንዓኻ ግን ዝኽሉ ዋላ ሓንቲ ኣይነበረን። ያ። ጃስት ልክዕ ከምቲ ኣዲስ ኣበባ ትነብሮ ዝነበርካ ኣብዚ እውን ክትነብር ከም ትኽእል ኣሚንካ መጺኻ። ያ። ጽቡቕ፣ ኣብዚ መጀመርያ መጺኻ፣ ሰብ ኣይነበረካን፣ ትጽቢታትካ ክሳይ ነይሩ። እንታይ ጌርካ? ኣትው ኢልካ ስራሕ ንክትረክብ ወይ ንትምህርቲ ንክትመሃር ዲኻ ሓሲብካ ዋላስ ስራሕ ንክትረክብ ኢኻ መጀመርያ ሓሲብካ? ያ፣ ነይሩ እቲ ሓሳብ ናይ ትምህርቲ መጺእ ክመሃር እየ ገለ ድብል ሓሳብ ነይሩ። እንተረኣኻያ ግን ከምኡ ንኸምኡ ኣይዕድመካን እዩ ዓዲ። ኣይዕድመካን እዩ ክብል ከለኹ፣ so፣ ገንዘብ ክትረክብ እንድሕር ኮንካ ስራሕ ኣለካ፣ ወይ ድማ ክተኣኸለልካ እንድሕር ኮይኑ እቲ ናይ ስራሕ ግዜኻን እቲ ናይ ትምህርቲ ግዜኻን ክልቲኡ ክትገብሮ ኣለካ። እንተዘይኮይኑ ድማ እቲ ንዓኻ ከንብረካ ድኽእል ኢኻ ማለት እዩ። መጀመርያ መሰረታዊ ሽግርካ ክፈትሓልካ ድኽእል። ስለዚ መጀመርያ ናብ ስራሕ ኢኻ ተጓይኻ ማለት እዩ። ናብ ስራሕ። ኦኬ፣ ስራሕ ኣብ ምድላይ ከመይ ዓይነት ብድሆ ነይሩ? ቀልጢፍካ ረኺብካ ወላስ ነዊሕ ግዜ ወሲድካ? ገለ ገለ ሰባት ዘዕለሉኒ ኣለዉ። መጀመርያ ግን ባዕልኻ ኣለኒ። እቲ ሽዑ ኣነ ዘሕለፍኩ ኣብ ሰዓት እዚ ኣብ ሰብ ክርእዮ ከለኹ I feel bad። ሕማቕ ነገር እዩ ዝስምዓኒ። ሽዑ ድሕለፍኩ ኣነ ስራሕ ንክደሊ፣ ምክንያቱ ሲ ኣካውንተይ ቸክ ይገብር ነይረ። ቢላት ክዝክር ከለኹ ወይ ድማ ገዛ ክራይ ክዝክር ከለኹ ኣካውንተይ ከፊተ ቸክ ይገብር ነይረ። ምክንያቱ ምናልባት ተቐኒሱ ከይከውን እሞኒ ይመልእ ድዩ ኣይመልእን ኢለ ማለት እዩ። ገዛ ክራይ ገዛ ክራይ ገለ ክኽፈል ኣይክእልን። ያ፣ ክኽፈል ኣይክእልን እዩ ገለ ኢለ ቸክ ይገብር ነይረ። ደገ ውፃእ ከይትበሃል ማለት እዩ። ያ፣ እቲ ሕማቕ ባህሪ ናተይ ድማ እንታይ እዩ? ካብ ሰብ ኣይጽበን እየ። ማለት ሰብ ምሕታት ሲ ከምዚ ጽቡቕ እዩ፣ ሰብ ትሓትት ኢኻ፣ ብሳእምካ ኣሎ ገለ። ከምኡ ስለ ተዓደለኒ ግን ወላ ንሓወይ ክሓትት እየ ደይፈቱ ኣነ። ማለት ኣይሕተትኒ ማለት ኣይኮነን፣ ብኸምኡ ከይረድዎ ግን ተተሸጊርካ ትሓትት ኢኻ ገለ። ሰብ ግን ነናቱ ባህሪ ኣለዎ፣ ንሰብ ክሓትት ኣለዎ ኣብ ግዜ ሽግሩ ገለ። ግን ኣነ ኣስሊ ምሕታት ደይፈቱ ገለ። እሱ ነይሩ ናተይ ሽግር ማለት እዩ። ስለዚ ንስራሕ ክረክብ ደሕለፍክዎ ብዙሕ ኮለል ነይርዎ። ኣብ ክንደይ ወርሒ ረኺብካ? ቀልጢፍካ ረኺብካ ወላስ ደንጊኻ ረኺብካ? ከመይ ነይሩ? እንታይ ነይሩ መሲልካ ናትና? መጀመርያ ኣብ ድሕሪ ወርሒ ገለ ስራሕ ረኺብና። ድሕሪ ወርሒ ስራሕ ምስ ረኸብና፣ እቲ ስራሕ ዝረኸብና እንታይ እዩ? ጀስት ቴምፖራሪ ነይሩ። ትሰርሕ ሰሙን ኣሎ፣ ምሳሌ ካብ ሰኑይ ስጋብ ሰንበት፣ ሳምታይምስ ኣብ ሰሙን ሙሉእ ክልተ ግዜ ሰለስተ ግዜ ትሰርሕ፣ ሳምታይምስ ሓሙሽተ መዓልቲ ትሰርሕ ገለ። ከማ ነገርካ ሴቭ ትገብር ገለ። ምስ ግዜ ድማ ንሓደ ወርሒ ድበሃል፣ ማለት ካብ ሰኑይ ስጋብ ሓሙስ ሙሉእ ሰዓት ትሰርሕ፣ ንሰለስተ ወርሒ ክሰርሕ ኢኹም፣ ድሕሪኡ ድማ ደይ ክትቅጽሉ ትኽእሉ ኢኹም ተባሂልና። ያው ጀሚርና ከምኡ ስራሕ። ንሕና ድማ ኦኬ፣ ደሓን ትመስል ገለ ኢልና ገዛ ተኻሪና። ገዛ ምስ ተኻሪና ገለ መለ ገለ ናብራ ምስ ፈለና ስራሕ ጠው ኣብል ተባሂልና። ኣብ ክንደይ ግዜ? ላይክ ድሕሪ ሰለስተ ወርሒ፣ ኦልሞስት ሓሙሽተ ወርሒ ዶ ይኸውን? ሓሙሽተ ወርሒ ይኸውን። ድሕሪ ሓሙሽተ ወርሒ ገለ በቃ ካብ ስራሕ ጠው ኣቢልና። ድሕሪ ምድላይ ኪኑ እቲ ንእሽተይ ሓወይ ስራሕ ረኺቡ ቀልጢፉ፣ ምክንያቱ ደሓን እዩ እሱ ንፉዕ መስለና ኣብ ኔትወርክ ሰባት የዕሩኽቲ ገለ ተላልዩ ስለ ዝነበረ እሶም ቁርብተይ ነቲ ስራሕ ናይ ምርካብ ተኽእሎ ፈጢሮምሉ። ንዓይ ግን በቃ ጸጋም ጥምት የማን ጥምት በቃ ድፈጥረለይ ኣይነበረን ማለት እዩ። ሓንቲ ክገብራ ድኽእል ኣነ ጥራሕ ባዕለይ ማለት እዩ። ስለዚ እንታይ ጌርካ ባዕልኻ? ብምንታይ ኢኻ ክትደሊ ጀሚርካ? ሰብ ትላለ ኢኻ ትሓቶ ነቲ ሰብ። ኦኬ፣ ናኦም ክነግረካ ይብለካ ወይ ንሓደ ዓርኪ ክነግረካ ገለ ይነግረካ እዩ ሰብ። ትደውለሉ ሰብ፣ ሰብ ትላለ ኢኻ፣ ተዛራቢ ትግርኛ ገለ፣ ተስፋ ይበካ እዩ። ድሕሪ ተስፋ ግን ነዲኻ ማይ ውረድላ እዩ ዝብለካ። ሓንቲ ሽዑ ድገበርኩዋ ኣነ፣ ደድሕነኒ ሰብ የለን ኢለ ኣሚነ ማለት እዩ። ዘድሕነኒ ሰብሲ የለን በቃ ንስራሕ ንክረክብ ነዚ ሕጂ ዘለኹዎ። ስራሕ ክርከበሉ ድኽእል ካምፓኒታት ደልየ ድሕሪ ኢንዲድ ዝበሃል ኣሎ ድጥቀመሉ ዝነበርኩ። ናይ ስራሕ መድለይ። ያ። ኣብኡ ኣፕላይ ምግባር በቃ ምሸት ምሸት፣ ሶሻል ሚድያ ዳርጋ ገዲፈዮ፣ ቲክቶክ ስክሮል ምግባር ገለ። ጀስት ኣብ ኢንዲድ ኣትየ ኦንላይን ይገብር። እሶም ድማ ተስፋ ድበሃል የብሎም። እምበር ሳምታይምስ ትሓስበሉ እንታይ ይሰርሕ ድዩ ኢንዲድ ከገለ ትብሎ ሰዓት ኣሎ። ብዙሕ ሰብ ከምኡ ይብል እዩ። 10 ግዜ 20 ግዜ ኣብ መዓልቲ ከምኡ ገይረ ልዕሊ 10 ግዜ። ኣይረኸብኩን ገለ ብለካ እዩ። ያ። ስለዚ ብኡ ዲኻ ብኡ ተስፋ ቆሪፅካ ነርካ ወላስ? ኣነ more than 20 ገይረ በቃ። ኣትሊስት ኣብ ሓደ ምሸት ምሸት ኮፍ ትብል ምሽ ኢንዲድ ስክሮል ትገብር ድኾነ ንዓኻ ድበቅዕ ፖዚሽን ትርኢ ናብኡ ረዚመኻ ትድርቢ፣ ምክንያቱ ኦልሬዲ ሬጂስተር ጌርካ ኣለኻ ኣብኡ። ያ። ትድርቢ ገለ ከምኡ ሽዑ እንታይ ክገብር ጀሚረ? ናይቲ ካምፓኒ ኣድራስ ከውፅኦ ጀሚረ። ኦኬ። ለሲ ናሆም ዕቁባይ ካምፓኒ ዝብል እንድሕር ሃልዩ ኣድራስ ኣለዎ ናሆም ዕቁባይ ካምፓኒ። ኬድካ ናብ ኣፕላይ ትገብር ብኣካል ማለት እዩ። ንግሆ እንድሕር ኣፕላይ፣ ኣይ ሚን፣ ምሸት ከምዚ ሰዓት እዚ እንድሕር ኣፕላይ ገይረ ብኦንላይን ንግሆ ድማ ንፅባሒቱ ከይደ ብኣካል ከብፅሕ ኣለኒ። ኦኬ። ሽዑ ኣነ ክገብሮ ዘለኒ ጥራይ ክገብር ዘለኒ ካልእ ናይ በቃ ናይ ፈጣሪ ኢለ ማለት እዩ። ያ። ተረዲኻኒ? ኣነ ክገብሮ ዘለኒ ነገር እንድሕር ሃልዩ ግን ኣፕላይ ምግባር እዩ። ሰብ ምሕታት ግላ ኣይኮነን። በቃ ኣፕላይ ምግባር ናብቲ ካምፓኒ ምኻድ። ከምኡ ኢለ ሓንሳብ ምስ ኣመንኩ ሽዑ እቲ በቃ ተቐቢለዮ ማለት እዩ። ኢቨን እቲ ስራሕ ምስ ኣኒ ባዕሉስ ተቐቢለዮ። ክገብሮ ዘለኒ ግን ክገብር ኣለኒ ኢለ ማለት እዩ ኣሚነ። ሽዑ ኣብ መዓልቲ ኣትሊስት ክልተ ሰለስተ ኣፕላይ እንድሕር ገይረ በቃ ኣትሊስት ሰለስተ ፓርት ታይም ከም ዝሰርሖ ገይረ ነብሰይ እምና ነይረ ማለት እዩ። ስለዚ ዋላ እቲ ስራሕ ምድላይ ልክዕ ከም ፓርት ታይም ሓሲብካዮ ማለት እዩ። ንግሆ ሰብ ናብ ስራሕ ክኸይድ ከሎ ናብ ስራሕ ክኸይድ ከሎ ንስኻ ስራሕ ትደሊ። ኣክንዲ ደቂስካ ተርፍድ ኬድካ ስራሕ ትደሊ፣ ሙሉእ መዓልቲ ክደሊ ትውዕል፣ ትሰርሕ ከም ዘለካ ትሓስቦ ነርካ ዋላ ኣይትርከብ ስራሕ ማለት እዩ። ያ። ብጣዕሚ ደስ ዝብል እዩ። እዚ ናይ ማይኒንግ ስራሕ ገለ ድበሃል ነይሩ የዕልሉ እዮም፣ ናይ ካምፕ ስራሕ ገለ ድበሃል። ያ። ክዕልሉ ይሰምዕ ነይረ። ሽዑ ስራሕ ከመይ እዩ ገለ ከምዚ ትኸይድ ኣብኡ ትሰርሕ፣ ድሕሪኡ ዕረፍቲ ኣለካ፣ ኣብኡ ክትከይድ ከለኻ ግን ትሰርሕ፣ ምግብናዊ እዩ መደቀሲኻዊ እዩ ገለ። ሶ ከመይ ይኸውን ዶ ንዓና? ይኸውን እዩ። ሶ ከመይ ጌርካ ይኸይድ ናብኡ ገለ ኢለ ሓሲበ፣ ደርእየኒ ሰብ ስኢነ፣ ተስፋ ድሃቡኒ እንታይ እተን ደድልየካ ወረቃቅቲ ከተውፀን ደለካ ንዓ ሂቦምኒ ማለት እዩ ንዐን። ሶ ክንደይ የድልየካ፣ ንምንታይ ንምንታይ የድልየካ ግን ኣፍልጦ ኣይነበረንን። ኣፍልጦ ኣይነበረካን። ያ። ግን ከተውፅኦ ስለ ዘለካ ኢልካ ኣውፂእካዮ ማለት እዩ። ሽዑ ንዕኡ ከውፅእ እየ ጀሚረ በቃ ቅድሚ ስራሕ ምጅማረይ። በተን ዘለዋኒ ሴቭ ዝገበርኩን ማለት እዩ። ስራሕ ዝሰርሓሉ ዝነበርኩ ነዘን 3 ወርሒ። ያ። ንዐን ከውፀን ተበጊሰ ሰን ንባዕሉ ሳምታይምስ ሕፅረካ ገንዘብ ግን ፋይናሊ ግን ኣውፅኤን። ድሕሪኡ ንዐን እንዳውፀኽወን ከለኹ ድማ ኢሜል ተገይረለይ ካብ እንዳ ስጋ ገለ ማለት እዩ። ኦኬ። ካብ እንዳ ስጋ ሽዑ ክሰርሕ ትደሊ ካብኡ ክሰርሕ ኦሪንቴሽን ገይረ ገለ ሽዑ ከም ሰበይ ኢንተርቪው ገይረ ጀሚረ። ኣብ እንዳ ስጋ ስራሕ ጀሚርካ? መጀመርያ። ናይ እንዳ ስጋ ከመይ ነይሩ? እቲ ስራሕ ከቢድ ድዩ ዋላስ ቀሊል እዩ? ምናልባት በዛ ኣጋጣሚ ዝፈልጥዎ ሰባት ኣብኡ ዝሰርሑ ሰባት ኣለዉ ወይ ድማ ዘይፈልጥዎ ሰባት ክሰርሑ ዝደልዩ ኣለዉ። ስለዚ ሜቢ ከቢድ ድዩ ዋላስ ደሓን እዩ? እስኪ ከመይ ነይሩ እንዳ ስጋ ስራሕ መጀመርያ? ሽግርካ ንክትፈትሕ ኣብ መጀመርያ ኣብ ካናዳ ዝረኸብካዮ ስራሕ ምስራሕ ኣገዳሲ እዩ። ዝኾነ ዓይነት ስራሕ። ዝኾነ ዓይነት ስራሕ። ስለዚ ከቢድ ኣይነበረን ማለት እዩ። ከቢድ እዩ ግን ክትሰርሕ ደሊኻ ስለ ዘለኻ ትሰርሖ ነርካ። ያ። በዚ ኻ ከቢድ ኣይኮነን ዝብለካ ዘለኹ ማለት እዩ። ቢልካ ንክትከፍል ኣብ ካናዳ ሲ ዝኾነ ንዓይነት ክሰርሕ ኣለካ። ከቢድ እዩ ክትብል የብልካን። ጥዕና እንተዘይሃሊካ፣ ላይክ ናይ ጥዕና ፀገም ደምፀልካ እንድሕር ኮይኑ ጥዕናኻ ትቐድም ኣለካ። ጥዕና ሃሊካ ግን ቢልካ ክትከፍል እንድሕር ኮንካ ዝረኸብካዮ ስራሕ ምስራሕ እዩ ድብል ኣነ ብናተይ። እሺ ዳኣመን። ሶ ከቢድ ድዩ ሕማቕ? ዝኾነ ሰብ ክሳብ ዘድሕነካ ክሳብ ዘየለ ዝኾነ ዓይነት ስራሕ ክትሰርሕ ኣለካ። ባዕልኻ ኢኻ ንህይወትካ። ብጣዕሚ ደስ ዝብል እዩ። ብድሕሪኡ ናብ ካምፕ ኢኻ ከይድካ። እቲ ናይ ካምፕ ስራሕ ከመይ ነይሩ? ከመይ ረኺብካዮ? ናይ ካምፕ ስራሕ ገለገለ ሰባት ቀሊል እዩ ዝመስሎም ኣሎ። ቀሊል ድዩ? ከምቲ ሰባት ዝብልዎ ቀሊል ድዩ ዋላስ ከመይ እዩ? ናይ ካምፕ ስራሕ ላይክ ንሰባት እንድሕር ከምኡ ዓይነት ስራሕ ረኺቦም ወይ ድማ ኦፖርቹኒቲ እንድሕር ረኺቦም ክኸዱ እየ ዝገብሮም። ኣነ እንታይ ባለ ዝገብሮም፣ ሳጀስት ዝገብሮም። ንክትረኽቦ ግን ከቢድ ስለ ዝኾነ በቃ ኔትወርክ ይፍጠሩ፣ ድሕሪኡ ድማ ክረኽቦ። ቀሊል እዩ ከቢድ ዝበሃል ስራሕ ኣይኮነን። ንኣብነት ናትካ ሪስፖንሲቢሊቲ ኣለካ። ኣብኡ ንእሽተይ ሓንቲ ዘጥፋእካያ ጥፍኣት ንኩሉ ነገር እያ ኢምፓክት ትገብር። ያ። ስለዚ ሲሪየስ እዩ በቃ ኣብ ካምፕ እንድሕር ከይድካ ኩሉ ዓይነት ሲሪየስ እዩ። ክብደት ናይ ስራሕ ድማ ሽግርካ ንክትፈትሕ መጀመርያ ክትሰርሖ ኢኻ። ሽዑ ካብኡ ቀልል ዝበልካዮ ድማ ተናዲ ማለት እዩ። ንመጀመርያ ግን ንካምፕ ስራሕ እንድሕር ረኺብካ የዕበይ ንኣስ ትኸይድ ከይድካ ሽዑ ካልእ ዓይነት ዕድል ድማ ተናዲ ማለት እዩ። ንመጀመርያኻ ግን ፅቡቕ እዩ፣ ፅቡቕ እዩ። ስለዚ ፅቡቕ ስራሕ እዩ። ዋላ ንመጀመርያ ዘይኮነስ ነዊሕ ዝገበሩ ሰባት ዝፈልጦም ኣለዉ ኣብ ካምፕ ዝሰርሑ። ያ። ስለዚ ከቢድ ኣይኮነን። ዝኾነ ነገር ከቢድ ዘግብሮ ነገር ግን ኣሎ። እሱ ኸዓ እቲ ዝበልካዮ ኸዓ እስኻ ብዝፈፀምካዮ ዝኾነ ፀገም ንኹሉ ኣፈክት ስለ ዝገብር ስለ ዝፀሉ ተጠንቂቕካ ጥራሕ ክትሰርሕ ኣለካ እምበር እቲ ስራሕ ከቢድ ኣይኮነን። ብርግፅ ካብ ስድራ ቤትካ ትፈላለኻ ወርሒ ሙሉእ ማሕበራዊ ተነፅሎ ኣለካ። ዘይትፈልጦ ኢኻ ዘለኻ ኣብኡ። ምናልባት እሱ ከመይ ይኸውን ንሱ? ኣብኡ ክሰርሑ ንዝደልዩ ሰባትስ እንታይ ተመሓላልፎ ነገር ኣለካ? ያ፣ እቲ ናይ ግዜ ምውሳድ ኣብኡ ነዊሕ ምግባር ገለ ዝበልካዮ ኣለዉ። 30 ዓመት ዝሰርሑ ሰባት ኣለዉ። ኣብ ሰዓት እዚ ደቂ 50ን ገለን ኮይኖም ዝሰርሑ ዘለዉ፣ ካብ ኣባሓጎኦም ዝጀመረ ኣብ ናይ ማይኒንግ ስራሕ ማለት እዩ። ሆል ናቶም ህይወት ኣብ ካምፕ ዝሰርሑ ሰባት ኣለዉ ጸዓዱ። ስለዚ ከምኡ ክትሰርሕ ትኽእል ኢኻ። እቲ ናይ ተነጽሎ ካብ ሰብ ዝበልካዮ ድማ ኣሎ ተነጽሎ። ተነጽሎ ክብለካ ከለኹስ ዝኾነ ሰብ እስኻ ካብቲ ናትካ ሕብረተሰብ ንኣብነት ኤርትራውያን ሲ ቤተክርስትያን ከይንደሊ፣ መስጊድ ክኸይድ ደሊ፣ እዚ ኩሉ የለን። እሱ ኣፈክት ገብረካ ዶ? እንታይ ጽልዋ ኣለዎ? ኣለዉ ስዳ ለሰይ ንኣብነት ኣነ ኣብቲ እንድምጻ ከሎ ንስዓ እሺ ክልተ ግዜ ሰንበት ቤተክርስትያን ንኸይድ፣ ካልእ ኣይፈልጦን እየ ኣነ። ምክንያቱ ንዓን ጥራይ ክልተ ሰንበት ጥራይ ስለ ዝቕመጥ ኣብ ከተማ ኣለዎ። ምክንያቱ ንሕና ዝለመድና እንታይ ሶሻል ላይፍ ኢና ለሚድና። ካብ ስራሕ መጺኻስ ወይ ጎረቤትካ እንተወሓደ ወዲ ገዛኻ ኣለካ። ያ፣ እሱ ከምኡ ዝለመደ ሰብ ኣብ ከምኡ ድማ ላይክ ከምዚ እንታይ ባህሎ ዝነበረ ሰብ፣ ላይክ ዝፈቱ ዝነበረ ሰብ ምናልባት ክብድ ክብሎ ይኽእል እዩ ቁሩብተይ። ኣብ መጀመርያ እዩ። ኣብ መጀመርያ እዩ። ያ፣ ግን ከም ዝበልኩኻ እንድሕር ኣብኡ ዓነስ ኣብኡ እንድሕር ረኺብካ ካብቲ ናቱ ወጅ ጀሚርካ ስጋብቲ ወርሓዊ ደሞዙ ደሓን እዩ። ካልእ እቲ ተነጽሎ ኣሎ። ኣብ ድላይ ኣብ ህጹጽ ነገራት ኢመርጀንሲ ነገር ሰብ ደሊካ ዝኾነ ዕላማ ተለካ ግን መጀመርያ እቲ ፕላንካ ክትሃርም ክሰርሖ ትኽእል ኢኻ። እንድሕር ፈቲኻ ጌርካ ትቕጽል ኢኻ። ትቕጽል ማለት እዩ። ክልተ ነገር እዩ ዘለዎ። ተነጽሎ ኣሎ። ክልተ ነገር ደሊኻ ኸዓ ኣይከውንን። ኣይከውንን። ኦልሬዲ መጺኻ ኣለኻ። እቲአን ዘድልያኻ ነገር ትንጸለን ዘለኻ ኣብታ ክልተ ሰሙን መጺኻስ ኣሬንጅ ክትገብሮ ትኽእል ኢኻ፣ ተዋህዶ ትኽእል ኢኻ። ምስ ሰባት ዲኻ ትራኸብ፣ ሜይቢ ሓዘን ኣጋጢሙ፣ ሓጎስ ኣጋጢሙ፣ ሰብ ከምዚ ኣለኒ ኢልካ ክትበጽሕ ኣይትኽእልን ኢኻ፣ ክትሕወስ ኣይትኽእልን ኢኻ። ካልእ ነገር እቲ ናይ ስራሕ ግን ኦልሬዲ ኩሉ ነገር መደቀሲኻ ኣብኡ እዩ፣ ምግብናኻ ኣብኡ እዩ። ኣይ ቲንክ ምግብና ካብ ባዕልኹም ድዩ፣ መደቀሲ ካብ ባዕልኹም ድዩ፣ ወላስ ካብቲ ክስታይ እዩ? ሜይቢ ንምንታይ እዚ ሓቲተካ፣ ገለገለ ሰባት እሞ ኣብኡ ኮይነ ኣብዚ ተኻርየስ መይስ ኣብኡ ክካረ ገለ ዝብሉ ሰባት ኣለዉ። ስለዚስ እዚ ከመይ እዩ? ባዕልኹም ዲኹም ወይስ ናይቲ ካምፓኒ እዩ? ሜይቢ ናብኡ ክኸዱ ዝደልዩ ሰባት ስለ ዘለዉ በዚ ኣጋጣሚ ክንነግሮም ክነመሓላልፈሎም። ሕጂ ካብ ማይኒንግ ናብ ማይኒንግ ይፈላለ እዩ። ኣብ ገለገለ ማይኒንግ ሰሪሖም ንገዝኦም ዝኸዱ ሰባት ኣለዉ። ኣብ ገለገለ ድማ ከምዚ ናትና እንድሕር ኪኑ ሙሉእ እተን ናይ ተን ትሰርሐለን እስከ ናትካ ናይ ሮቴሽን ሙሉእ ኣብኡ ትሕልፍን ኩሉ ነገር ድማ ኣብኡ ማለት እዩ። ምግብና ኣብኡ እዩ፣ መደቀሲ ድማ ኣብኡ እዩ። ስጋብ እታ ናትካ ሮቴሽን ትውዳእ ማለት እዩ። ድሕሪ ትኸፍሎ ነገር የብልካ ናይ ምግብና ናይ መደቀሲ። በቃ ዝሰርሕ ምግብና ድማ ኣብኡ እዩ፣ ትድቅስ ማለት እዩ። ስጋብ እተን ናትካ ስካጅዋል ትውድእን። ግን ኩሉ ማለት ኣይኮነን። ኣብ በዓል ፎርት ማክ ሜሪ እንድሕር ኬድካ ሕጅስ ኣሎ ገለ ካምፓኒታት ይሰርሑ፣ ድሕሪ ድማ ናብ መደቀሲ እዮም፣ ናብ መንበሪ እዮም ይመፁ ማለት እዩ። ቀረባ ስለ ዝኾነ ማለት እዩ። ቀረባ ስለ ዝኾነ። ከምኡ ከዓ ስለ ዝፍቀድ መስለኒ። ኣብ ናትና ግን ከምኡ ዝበሃል የለን። ኩሉ ነገር ካብኡ እዩ። እተን ዕረፍትኻ መፂኻ ድማ ገዛኻ ተሕልፈን ማለት እዩ። ኣብ ገዛኻ ጥራሕ ኢኻ ትኸፍል እምበር ኣብኡ ገለ የለን። ፅቡቕ። ሓንቲ ፖስት ነይራ ኣብዚ ሓደ ክልተ መዓልቲ ፖስት ዝገበርክዋ ቪድዮ መጀመርያ መፅያ ምስ ተራኸብና ማለት እዩ። ካብ ሓደ ሰብ ዝመፀትኒ ሕቶ ነይራ። ሕቶና ክንቅፅል ኢና። እዚኣ ኣብ መንጎ ከእትዋ ስለ ዝደለኹ። ብዛዕባ ኖምሲ ኣብ ካናዳ ስራሕ ኣሎ፣ ስራሕ ኣሎ፣ ስራሕ ኣሎ ገለ ኢሉ ኩሉ ግዜ ይዛረብ እዩ። ናይ በይኑ ካናዳ ድያ ዘላቶ ገለ ይበሃል እዩ። እዚስ እንታይ ኢልካ መለስካሎም? ካናዳ ሓንቲ ድያ ወይስ ናይ በይንኻ ካናዳ ኣላትካ? ናይ በይንኻ ካናዳ ኣላትካ ድያ? ምናልባት ብሕጂ ዝሰርሓ ከይትህሉ። ናይ በይነይ ካናዳ የብለይን። ወላ ሽግር ከሎ ሽግር ኣይትዕልለኒ ንዓይ። ከምኡ እዩ እምነተይ። ሽግር እንድሕር ሃልዩ ሽግር ሒዝካ ኣይትምጻኒ። እቲ ሽግር በይንኻ መፍትሒ እዩ። በቃ ኣብኡ ስለ ድኣምን ኣነ። ዘለዎ ማለት እዩ። ያ፣ ኣብኡ ስለ ድኣምን እየ ኣነ ድማ ኣብ ካናዳ ሲ ለሰይ ሰባት ክትላለ ከለኻስ ክንደዚ ገይረስ፣ ብዙሓት ስራሕ ፈትሸ ገለ ይብሉኻ። ኣብዚ ፈቲነ፣ ኣብዚ ኣትየ፣ ድሕሪኡ ጸሊኡ ናብቲ ከይደ ይብሉኻ። ገለ ኸዓ ይመጽእ እሞኒ፣ ስኢነ እታ ናይ መጀመርያ ስራሕ ይብሉኻ። So there is something wrong፣ ኣሎ ዝኾነ ነገር ማለት እዩ። እምበር ንሓደ ሰብ ንበይኑ ተተዓጽፍ ኦፖርቹኒቲ ዝረክብ ሰብ፣ ንሓደ ድማ በይኑ። So ናይ በይነይ ካናዳ ዶ ይኮነ ዘለኒ? በቃ ሽግር ካብ ምዕላልሲ ጽቡቅ ክነዕልል ኣለና ማለት እዩ። በቃ ጽቡቅ ክነዕልል ኣለና ክብል ከለኹስ በቃ ናብ መፍትሒታቱ ማለት እዩ። እንታይ ኮይነ እየ ዝስእን ዘለኹ ወይ ድማ እንታይ እዩ ጸገም? ካናዳ ድያ ጸገም ወላ ኣነ እየ ጸገም ኢለ እየ ዝኣምን። ከምኡ ኢለ ስለ ዝኣመንኩ ኣነ ጸገም ኣባይ ኮይኑ ስለ ዝረኸብኩ፣ so ነዚ ጸገም ናተይ ተቐቢለ ድማ ናብቲ ዝሓሸ መንገዲ ስለ ዝተጓዓዝኩ ቀልጢፈ ክረክብ ጀሚረ። So ኣብ 6 ወርሒ፣ I mean፣ ኣብ 6 ወርሒ ድዩ 7 ወርሒ ድማ ናይ ማይኒንግ ስራሕ ረኺበ ናብኡ ከይደ ማለት እዩ። እዚ 20 ዓመት ገይሮም ኣብዛ ዓዲ ናይ ማይኒንግ ስራሕ እንታይ የድልየካ ኢልካ ሓቲትካዮም ኣይነግሩኻን እዮም፣ ኣፍልጦ የብሎምን። So እንድሕር ደሊኻዮ ግን ነቲ ነገር ክትረኽቦ ትኽእል ኢኻ ድብል እምነት ኣለኒ እምበር ካልኣይቲ ካናዳ ንዓይ ኣነ ዝመስረትክዋ ካናዳ የላን ክብሎ ይፈቱ። ከምዚ ክትዛረብ ከለኻ ስራሕ ኣሎ ገለ ኢልካ ቀሊል ነገር ዝመስሎም ኣለዉ። ግን ሓደ ያሊሉና ከዓ ኖ ኖ ስራሕ ክደሊ ከሎ መጀመርያ ክሳብ ጫምኡ ዝቕደድ ስራሕ ደልዩ ብእግሩ ከማን ኮለል እናበለ። እዚ ናይ ብሓቂ ድዩ ዋላ ከመይ? ሓቂ እዩ ማለት ጫማ እኮ ተቐዲዱ ገለ ዘይኮነስ ግን ምናልባት የሪገ ገለ ከሆነ ሓንቲ ጫማ ክኸውን ይኽእል። ግን ያ ደልየ ብእግሪ፣ ምክንያቱ ሰብ ደዊልካሉ ራይድ ሃበኒ ክትብሎ ገለገለ እዩ ይመፀካ ኣለኹ እንዳበሉ እታ ናትካ ግዜ ይወዘልካ ኣይመፀካን እዩ። ሽዑ እታ ክትከዳ ሓሲብካ ድማ ትሓልፋ። ብካልእ ስራሕ እውን ተታሒዙ ክኸውን ይኽእል እዩ። እሱ ናይ ፀገም ኣይኮነን። ያ ንዓኻ ራይድ ክህብ ኣይኮነን ካብ ካናዳ ፀኒሑ ላይፍ ናይ ባዕሉ ልክዕ ከምቲ ንስኻ ከርተት ዝበልካዮ ንስኻ ኣብቲ ስራሕ ከርተት ትብል ኣሎ። So ከምኡ ስለ ዝነበረ ኣብዚ ኣብ ሰዓት እዚ ባስ ሲ ከተውፅኡ ትኽእሉ ኢኹም ገለ ኢለ ይዛረብ እየ ኣነ። ኣብ መጀመርያ ግዜኹም ከምዚ ገይርኩም ገለ ከምኡ ድብል ሰብ ኣይነበረን ነው ኣብ ሶሻል ሚድያ ወፂኡ። ድሕሪኡ ኢቭን ባዕሉ ኣፍልጦ ኣይነበረን። ጀስት ኣፕላይ ግበር ኬድካ ፎርም ምላእ ሓድሽ ምዃንካ ገለ ይብለካ ኣፕላይ ትገብር። ኣበይ መፀካ ኣብ ገዛኻ ድዩ ድሕሪ ክንደይ መፀካ ድነግረካ ሰብ ኣይነበረን። ተፀበ ብቲ ናትካ ፖስታል ኮድ እዩ ዝብለካ። ተፀበ 4 ወርሒ 5 ወርሒ ይኸውን እቲ ግዜ። ንስኻ ድማ እንታይ ኢኻ ትጥቀም ባስ፣ I mean ባስ ክትጥቀም ከለኻ ብገንዘብ ኢኻ ባስ ትጥቀማ ንባዕሉ ሓድሽ ኮንካ እሞ ከዓ ሰብ ዘይብልካ ኣብዛ ዓዲ ዝነግረካ ገንዘብ ዝህበካ እውን የለን። የለን። እተን ዘለዋ ሲ ነተን መዓልታዊ ዘድልየካ ነገር ንምግቢ ድዩ ገለ ኢኻ ትጥቀመለን። ስለዚስ ነዚኦም ከምዚ ዝብሉ ኣሕዋትና ኣለዉ ላይክ ዝሽገሩ ናይ ብሓቂ እዮም ከዓ ዝሽገሩ። እንታይ ክተመሓላልፈሎም ትደሊ ካብ ዝሓለፍካዮ ንስኻ? እዋይ። ስራሕ ክትደሊ ነዊሕ ኢኻ ከርተት ኢልካ ብእግርኻ ኮለል ኢልካ ኢቭን እቲ ናይ ባስባስ ዝነግረካ ሰብ ኣይነበረን። ዝነግረካ እንተሎ ሓድሽ ኮንካ መፂኻ ይሕግዘካ እዩ ወይ ብሕሱር ሂቡኻ ወይ ድማ ብነፃ ክትወሃብ ኢኻ። ንስኻ ግን እዚ ኩሉ ዝሕብር ሰብ ስለ ዘይነበረካ ጃስት ብዙሕ ብእግርኻ ተንቀሳቒስካ ብኸምኡ እዮም ከምኡ ኢሎምኒ። ስለዚ ነዚኦም ከምኡ ዘለዉ ኣሕዋትና ሓደሽቲ መፂኦም ምናልባት ዘይፈልጥዎ ኣብ ገዛ ኮፍ ኢሎም ራይድ ዝህበና ስኢና ገለገለ ኢሎም ናብ ስራሕ ምድላይ ዋላ ከርተት ክብሉ ክሳይ ዘይገብሩ እንታይ ክተመሓላልፈሎም ትደሊ? እንታይ ክትብሎም ትደሊ ካብ ዝሓለፍካዮ ንስኻ? ኣነ እኮ ማለት ነቶም ጀመርቲ ደሓን ንበሎ ማለት ጀመርቲ ዝሻቀዩ ዘለዉ ሰባት ገለ እዛ ሕጂ ዘለዋ ሲ እዚ ኩሬ ከም ዕላል ክገብረልካ ሲ ኣብ ስቴድየም ከድና ገለ ክንገብር ክንሕምብስ ዲና ገለ ክንፃወት ኩዕሾ ከድና። ኣብ ስቴድየም ኣብዛ ዓዲ? ኣብዛ ዓዲ ስቴድየም ሲ እዚኣስ ኖርማል እያ ኖርማል። ሕጂ ማብ ገለ ናይ ማብ ክእለት ድዩ ዘይነበረ ዋላ I don't know ኣይመፀልካኒ ገለ ኣይዝክሮኒ። በረድ እዩ ነይሩ ማይናስ ገለ ማይናስ 20 ድዩ ዋላ ማይናስ 30 ገለ ነይሩ። በቃ ኣብ ክንዲ ባስ ንሕዝ ኣብ ክንዲ ገለ ሃብና ንብል ብእግርና ሓሪስናዮ በቃ። ዘይምፍላጥ ድዩ? ዘይምፍላጥ ያ ጋሻ። ምሳኹም ዝኾነ ሰብ ኣይነበረኩምን ኣብዛ ዓዲ? ዳርጋ ኣይነበረናን። ተዝነበረናስ ከመይ ጌርና ኢና እሞ ብቁሪ ማይናስ ገለ ከሎ ክንመፅእ ብእግርና? በቃ ፈሪዝና ሽዑ ማክዶናልድ ተኣሊና ኣብ ማክዶናልድ ኣቲና ሽዑ ተረጋጊና ክብለካ ይፈቱ። እንታይ ግን ክብለካ ይደሊ እዛ ሕጂ ዘለዋ ሲ ለሰይ ንኣብነት ሓደ ሰብ ክሽግር ኣለዎ ገዛ ክራይ ምኽፋል ክጋብ ዝስእን ክህሉ ይኽእል እዩ ወይ ብሰንኪ ቋንቋ ወይ ብሰንኪ ሞያ ደይ ምህላው ድማ ከመይ ገይረ ክረክብ ገለ ክብል ይኽእል እዩ። ክሓልፋ እዩ ክስሕቀላ እዩ ፅባሕ ንግሆ ክሓልፋ እዩ የስተማቕራ ጥራሕ ድብላ። ዛንታ ኮይኑ እዩ ዝተርፍ ዝኾነ ነገር። ያ ምናልባት ዋላ እሱ ይፈልጠኩ እዩ ዛንታ ኮይኑ ከም ዝሓልፍ እኮ ክንደይ እኮ ሓሊፉ ክኸውን ይኽእል እዩ። ግን ኩሉ ግዜ እቲ ዘለናዮ ንሕና ወላ ንፈልጥ እኮ ኢና ክንደይ ሰብ ኮይና ክንደይ ሰብ ኮይና ሓሊፍካ ትመፅእ እስራኤል ድዩ ወላ ገለ መለ ድዩ ገለ። ግን ሕጂ ድማ ዘለናዮ ከምኡ ዓይነት ኣይውዳእን እዩ ሽግር ነው ሽግርካ ኣይውዳእን እዩ። So ወላ ሕጂ ዘለኻያ ስእነት ድያ ገለ ግን ኢንጆይ ግበራ በቃ ክትገብሮ ዘለካ እንዳገበርካ ሲ ኢንጆይ ግበራ። ንኣብነት ጥሜት እንድሕር ኮይኑ ሲ ገንዘብ ከተምፅእ ኣለካ ማለት እዩ። ገንዘብ ተምፅኣሉ መንገዲ ምንዳይ ንዓ ድማ ኢንጆይ እናገበርካ ገለ። ግን ስትረስ እንድሕር ኮይኑ ከቢድ እዩ። So ኢንጆይ ግበራ ጥራሕ ድብሎ ድሕሪ ድማ ክትገብሮ ዘለካ ነገር ግበር ጥራሕ ድብሎ ኣነ ብናተይ ማለት እዩ። ክትነብረሉ ትደሊ ነገር ሲ ክትነብረሉ ትደሊ ፅባሕ ንግሆ ዘይጣዕሰካ ላይክ 40 ዓመት 50 ዓመት ምስ ገበርካስ ብኻባ ደይ ትብለሉ ህይወት ንበር ይብሎ ኣነ ንስብ በቃ። ብኻባ ደይ ትብለሉ ህይወት ማለት ሳምታይምስ ትብል ኢኻ ኣብ ህይወት ከይገበርካያ ትሓልፍ ገለ ምስ ብኻ ገለ ትብል ኢኻ ግን እሱ ድማ ከይድገም ሰው ክትነብረሉ ትደለኻ ለሲ ዩቱብ ኣብኡ ከተድምዕ ትኽእል እንድሕር ኮንካ ወይ ቪድዮ እንዳሰራሕኻ ፕሮዳክትኻ ክትሸይጥ እንዳኸኣልካ ከይሸጥካ ከይትሓልፍ እሞ ንፅባሕ ንግሆ ብኻባ ሶሻል ሚድያ ተጠቂመስ ፕሮዳክት ያላለዩ ሸይጠ ደይ ትብለሉ ምንባር ዘይትጠዓሰሉ። ዘይትጠዓሰሉ። ኣብ ገለገለ ኣብ ዩቲዩብ ፖስት ዝገበርዎ ወይ መፅሓፍቲ ወይ እንተንቢብካ ትሰምዓ ገለ ኣብ ሓንትስ እንታይ ርየ ሕሙማት ነይሮም ላይክ ንክሞቱ ተቃሪቦም ሲ ኣብ ናይ ኢመርጀንሲ ሆስፒታል ተዓቂቦም ነይሮም። ሕጂ ካብኦም ኣብ መፅሓፍ ተፃሒፉ ኣሎ። ከይዶም ምስ ተሓተቱስ እንታይ እዩ ዘጣዕሰካ ነገር ምስ በሉስ፣ ክገብሮ ዝደለኹስ ከይገበርክዎ ብምሕላፈይ ገለገለ ኢሎም ይዛረቡ። ሕጂ እዚ ምናልባት ብእንግሊዝ ተፃሒፉ ስለ ዘሎ ኣለዉ ኣሕዋትና ንፉዓት ተርጒሞም ፖስት ዝገብርዎ። ከም ሕብረተሰብ ንሕና ኣይ ቲንክ እዚ ሶሻል ሜድያ ንባዕሉስ ኣይንፈልጦ ኢና ወይ ድማ ኣሎ ሕጂ እንዳወፃና ንመፅእ ኣለና፣ እንዳዓበዩ ዝመፁ ኣለዉ። ሶሻል ሜድያ ክጠቕመና እዩ ዶ ትብል? ይጠቕመና እዩ ዶ ትብል? ዋላስ ክጠቕመና ዘይኮነስ ይጠቕመና እዩ፣ ይጠቕመና ኣሎ? ሓንቲ ትገርመኒ ነገር ኣላ፣ ምናልባት ሕቶኻ ከሊፈካ ከይከውን። ዝኾነ ነገር ድሸየጥ ሃሊካ ወይ ድማ ለሰይ እንዳ ባርቤሪ ገለ ሃሊካ ሲ ኣብ ክንዲ ነቲ ዘለካ እንዳ ባርቤሪ ኩሉ ግዜ ሶሻል ሜድያ ፖስት እንዳበልካ ብዙሓት ሰባት ክመፁኻ ትፅበስ፣ ብዓርከ መሓዛ ክመፁኻ ትፅበ፣ ብሰበሰብ ክመፁኻ ትፅበ ገለ። እሱ ግን በቃ ኦልድ ላይክ ዝሓለፈ እዩ፣ ዝሓሊፉ እዩ። እሱ ግን እዚ ብሰበሰብ ምምፃእ ኣብ ሰዓት እዚ ብጣዕሚ ፓወር ኣለዎ ሶሻል ሜድያ። ስለዚ ሶሻል ሜድያ ከም ተጠቀምካሉ እዩ። እንድሕር ንፅቡቅ ነገር ተጠቂምካሉ ጠቃሚ እዩ፣ ንሕማቅ ነገር ተጠቂምካሉ ድማ ጎዳኢ እዩ። ሰው ማዕረ ክንዱ ኤክስፕሌን ገብር ኣይክእልን ኣብ ሶሻል ሜድያ ሕጂ ስለጀመርኩ። ከም ዝበልኩኻ እዩ። ምናልባት ኣብዚ እንታይ ኣሎ ዝርዳእኒ ንዓይ፣ ምናልባት ዘኽፍእ ባክግራውንድ ስለዘይሃለወኒ ድዩ ገለ ኣይደኖ፣ ግን እንታይ ዝብል እምነት ኣለና ኣነ፣ ሕጂ እንታይ ይገብር ኣለኹ እዩ ንዓይ ዘገድሰኒ። ንኣብነት ቅድሚ ሕጂ ዕዋላ ደ ነይረ፣ ወላ ይሰታይ ነይረ፣ ወላ ናይ ባር ሰብ ደ ነይረ ብዘየገድስ። ሕጂ ግን እንታይ ይገብር ኣለኹ? ንሰብስ እንታይ ይህብ ኣለኹ? ንሰብ ጠቃሚ ነገር ድየ ዝብል ኣለኹ፣ ወላ ስቲል ንዑ እየ ድቕፅሎ ዘለኹ? ጥራይ ክርዳእ ኣለኒ። ሰው ኣብ ሰዓት ቫልያብል ዝኾነ ስራሕ እንድሕር ንሰብ ድህብ ሃልየ፣ ስለ ሃብኩነ ይህብ ሃልየ ድብል ኣለኹ፣ ኖርማል ናቲንግ እዩ። ሕጂ ግን ከም ናተይ ግን ቫልያብል ዝኾነ ንሰብ እንድሕር ድህብ ሃልየ፣ ዳትስ ኦል፣ ካልእ ኣየገድስን እዩ። ከም ዝበልኩኻ እዩ፣ ሶሻል ሜድያ ንክልቲኡ ክትጥቀመሉ ትኽእል ኢኻ፣ ድላይካ ክትጥቀመሉ ትኽእል ኢኻ። ቫልያብል ህብ ኣለኹ ድየ ገለ ዝበልክያ፣ ኣነ ካብ ዝተረዳእኒ በቲ በዚ ሓበሬታ ዝሃብካዮ ሓደ ሰብ ኣብ ምሳኻ ዝኣተወ ስራሕ ኣሎ፣ ቫልያብል እዩ ዋላ ሓደ ሰብ እንተኾይኑ። ስለዚስ ክንጥቀመሉ ኣለና፣ ክንሰርሓሉ ኣለና ማለት እዩ። ብዘየገድስ ሰብ እንታይ ይብለካ ገለገለ፣ እስኻ ክትኮኖ ትደሊ ጥራሕ ኩን። ሰብ ክልቲኡ ክብለካ ይኽእል እዩ። ሰሪሕኻ ኮፍ ኢልካ ፈዛዚ ክብለካ፣ ተዛሪብካ እውን ካሊእ ድብለካ ይስእኒ ሰብ። እስኻ ግን እንታይ ትብል፣ እስኻ ጥራይ ክትጠንቀቕ ኣለካ። ንኣብነት እንድሕር እስኻ ኩሉ ግዜ ትብል እንድሕር ኮንካ፣ ላይክ ዶንት ፎርጌት እታ እስኻ ትብል ኣለኻ፣ ፅባሕ ንጎ ድማ ክትበሃለካ እያ ንዓኻ። ሶ ኣባኻ እስኻ ኢኻ ክትቆፃፀሮ ትኽእል፣ እስኻ ትብሎ ደኣ እምበር ሰብ ወላ ኣይብለካን ኢሉ ቃል ኣትይልካ ክብለካ ይኽእል እዩ።